كعللكم اندي مسئ مخنياتو سلا زنافقكم كغرمكم انا علل اندي مسئ نافقكم اندي نامنا لهم عند فيديو انكو عاد حن مصاخم ازي شدن رياكت سواني كبرات فتواتن تخاتاتلتنا أنا دما شدني سلازي أمنا لهم عند فيديو أزيون بتعم وسنت زغون قديات العلنا خن الزرارة بينا الشيء قدامين فلامين مواقع رأسنا صمدو مأخلات عدي ودادي إيمو حجر منا معراب كبابي يسجر له إيرو صمدو عسر تخلته بحدش ملكو عمت يلهم صمدو نمنجستي إرتر حدش نجراي كونن وعيلو حديرو مسحز بتجراي زهلو زمدنا كما يخون مخانو تنبي مبارخة فلترو قدم حجي تزاريبو زنبرخة فلترو أورها أمونغوز بي إرتران تجراي زهلو زمدنا زحية لنز تركم صخون بزعواز قداي زخون علالات لنا كان عللنا مالتيو هايك يحيز موتيون كنزاربينا سسناي حزبتات كلتي وغن رفتان سلامن رخيب الله ببلكال ايدلو قداي حيل ددبيتن لفعاتي تسفان زوصحو نغريو انا كساب 800 مليون نا استات 1 بليون زخون بر هافتلن يبلنا لفعاتي تسفان ازي انا حيل ددبيت اكاونت كنرينا نخون بتقصله انويس مالتي ازي بتعمي جرام زخونه قدايو تقرأي نا أي حاجز تزاي جبر اللينير شو 100 مليون غشي ناو دبيت ميديا خون نيري وانا هايله دبيت سي حراريخا انا بعل جنزبي هافتو كيروس فلتكم والله يمهم ام حداري زوبا دوب مالتيو ابز حلفو خلته سلسته معلتات حاو تسوي والله كاتقوتيلو والله مالتيو بخمي قدايو نابكم زي موطيو نسون نستزارو خالي زرب الله مسو تحيزنا مالتيو كنقربو اينا تقداي زي دما لمو عندي كندسو سينا نخون بريزيدنت تادسه حنت للعلو الليل ايتا كلهم تقارو تقراي تفرسالها تعوزلو نيرايا محراري تأسر يزبو نعود دورة داو زوادو خير خمس حزامو دحرو دولة لولكم ليس يسافر أمو داتا قندما بتعمي إمبورتانت زخونة قداي مالتيو ميرون منغستي عملكيتو زتزاربون زو أصن وقصاتا تالو حجون بوزحات نز قداي زي سعيوان مسلا زلو مالتيو أسفح بيلنا حنا خندرئينا أمونغو هزبي إرتران هزبي تقراي تراح ليكونه بحفشة أبقودو وناو صمدون تتقبر حماق نقر يكونه بزي تتصامر بوتي خا تفاتح الحرد أخوين كواقا سلازيبو سياسة أي قد فولي الساعة توات وضحت الساعة خطر حنا تخيل زا قداي زي نعود حنا تيلو زمص ايا نابنا لو معن فيديو قدم محلافي حدش تخونكم للشانل زي سبسكرايب لايك كومنت شير بمغبار مالتيو ابالاتنا زي شانل كتكونوا بخبري يزعدمكم نبارات تخونكم دما نابتناي كل غزي زتلمدر ايتونا خنكيدينا حانت مرمتا ويكا كليم مالتني نسخا بزحوي سولومون فسا ابي لخ ربع مالتيو سولومون فسا زبلن سلام شدن حد غزي تولو ماستوعللهم كمي اكند فيدريشن كونفدريشن تبل ግን ኤርትራ ኣብ ፌደሬሽን بحيلي كتصنح مستقبره هايله سلاسي افريسو بحيل حويسوا مبل 14 ጠቅላይ ግዛቱ ገይርዋ እንበር ኤርትራ ኮንፌደሬሽን አቶተን ኮንፌደሬሽን ብድሌት ካታ አቶ እንድሕር ዘይጣመካ ተሓድጎ እዩ ከልብዝና ኸስ ተናኻሲን ተገርካዮ ንናኸስ እዩ በሰላም ተዕቢኻዮ ንሱውን ሰላማዊ እዩ ትብል ርእይቶላ ኤግዛክትሊ ታሪክ ዲስቶርትድ ኮውን የብሉን ኢሎም ካብዛ አምኑ ሰባት ወይ ከዓ ብጣዕሚ ሳብጀክቲቭ ኮውን የብሉን ብውልቀት ምዙን አይኮነን ኦብጀክቲቭ ኮውን ሎ ወይ ስለዚ አምኑ ማለት ናይ ዝሓዊ መረምታ ብጣዕሚ ወሲዲ 19 ካብ 1890 ዓመተ ምህረት ጀሚሩ ክሳብ 41 ኣብ ጣልያን ዝጸንሐት ማለት እዩ ኤርትራ ب41 ዓመተ ምህረት ግን ድሕሪ ካልኣይ ኩናት ዓለም ውሳነታት ሞጽኦም ብፍላይ ከኣቲ ሕቡራት መንግስታት ንምውሳን ዝገበሮ ጻዕሪ ነይሩ ማለት እዩ ኣብቲ ሽዑዋን ሰለስተ እዮም حسابات تلعيلهم نيروم تحدى مولو بمولو ناس أن تخترق باللوا زبليو اتخال أي دمام أكلنا إثيوبيا خوينا خد قصة اللوا زبليو بتاريخ سلا زرع خوا مالتي مبل سال سايد ما من مقالت بارتيشن حجون قصيلو دسكرامبل أوف أفريقيا تختيل إيو زغلو متين يرو مالتيو كتمك على اللوا فرقان السودان فرقان إثيوبيا زول متيوان يرو نابنايلو معنتي فيديو كن سجرينا نابنايلو معنتي فيديو እሞ ነፍሽታ ኢለ መምለቆም ዘሎ ነፍሽታ ይኮነን ብልፍዓተይ እና ክንጀምር ጉዳይ 800 ሚሊዮን ቅርሻለን ዝብላ ዘሎ ማለት እዩ አሳት 1 ቢሊዮን ሰዓት ይለሎ ካብ ቅዱሳት ተጋሪ ዝለና ዘሎ ቅዱሳት ተጋሩ ድማ ዋላ ደሓንስኪ ሓደ ሽሕ ዋጽዮም እንተኾይኖም ሲ ክንደየለውና ማለት እዩ 800 ገለመለ ዝኾነ ብሱረ ይኸውን ንስክን ቀጽል አነ እግዚአብሔር ይመስገን ብዙሓት ፈተውት ኣለውና ውሽጥውን ኣብ ደገውን ደረተይነ ፊሕ ከምዚ ብሱፍ معريقة كرابات وانتري وزلهم غيره عدا شميز
قال زي خمسة عينة نجارات منامن تايم مخلوقه كل زي صدا إلى مناطري ونخمسة غيره زارو كله بزحت فترة سلزلوني عمل عالم زلو تقرأي ناي سلز حق زني بزح حق زوونا لنا أنا كاوش أمون تميت مليون قرش زقمت علني عمل عالم زلو تقرأي نا أي حاجة تزاي جبر اللي نيرس شو أمون تميت مليون قرشي ناودة دبيت ميديا خاون نيري بزيخ هايلا دكاسين الله زي تكاوة خوين صبغي يغني اللي يزول خمسة عين تكاوة هذه مالتي زي تكاون تخوينو تشمنت 100 مليون أكل تكاون حركوين زي تكاوة يكون نشدعي وتشدي خيها الرقوي زبها لزي عجنا من السركي زبها الجن بتتكاوة زبلك على سيخنا صاقوا عن تلنا مو لعدل لنا ريت لنا نحنا بزخونا هاي لدبيت سي حراريخا أنا بعد جنزبيه نابها أتوزنا برقرشي مساء أتيولو ذا عينوتيو مالت نعوس ينادو دولو خو وزبل زربايو برشمون 100 مليون قرشي خمسة يهلو أيو شمون 100 مليون تزلو كان أنت حتقبرو زي كوفيل كان مسانا مع كوركا خم هيك ساوز ملت كوفيل كان حتزارون يركا ودني تي ጉዳይ እዚ ናይ ምትህልላህ ጌርካ እንዲሃ ከምዚ ዓይነት ዘረባታት ናይ ምዝራብ ኣመለ ስለ ዘለኩም እንዲሁ ግን ኣነ ዝብለኩም ተስማዕሚዕኹም ዝጠቅም ነገር ተሰሪሕኩም ግርም ኣይ ክንሰርሕኒና ዝጠቅም ነገር እውን ኣይንሰርሕኒና ነንበዓልትናሲ ቆሎ ጥጥቆ እንዳተዛረብና ኢና ንቆትለልኩም ግዜኹም ተኮይኑ ግን ኣነ ከዓ ዝብለኩም ንሱ ታይ ይብለሎ ንሃይለ ደደቢት ነቲ ሚድያ ይተሓግዝዎ ምሽ ይብለሎ ኣነ ከዓ ንክልጥዮም ኣይተስምዕዎም ሕፅር ብዝበለ ቋንቋ ማለት እዩ ንክልጥዮም ኣይተስምዕዎም ጉዳዮም ወዲኦም ናይ ክልቲኦም በኣሲ ፈቲሖም بشماغل عدي زازيمهم تمطيهم شعوق من غير حزنا مصينا انتيلهم سمعوهم يخم صمد 10 خلته خمس يزبل تقلل بيلنا حنري خلنا ناي ما اخل ودينا نمعرف حليفنا يزبل حزبتات كلتي وغن روف تاريخي والله دنموت انصلالي وزنبر دوب حزبي كحرصو لو تعذب زسمعك دستا زو علين قريب لله حجي اتابدي ازلا نجر كلته نجر يعني انا تقتلنا بخلته نجر يعني انا تطفانا مالتي تا خمزي ان زرباتات الزربن صقمهم تفتحلهم والله ولا حنت صقم يولو منا بلن حزب عالم يقوا حلالن احنا كن صقمنا يتفتحن زي اول سعيد زقوا حم على تيون من تايل خمس زرباين فلطن كترغروا لكم كتمخروا لكم انتم تتصامدوا زلهم مالتي مخنياتو امينا لنا نصامد زلنا تبلن تقوينكم تمصماد انت تصميد يحرسكم انت سو هيولكم نعنا يملكتنا اوكي مرጫኹም ግን ክትነግርዎ ዘለኹም እቲ ህዝብና ሓሊፉል እዩ ወላ ሓንቲ ነገር ዘልየ ነገር ኣይኮነ እናበለ እንጀራ ዝዓጾልና ዘሎ ከም ሸሓነ ኾም ማሪት ኣብ ደገ ውፅኡ ከም ገይሩ ከይዓጾልና መከራና ከየርክበና ሲ መወዳእታ ነገርዎ ዝብለኩም ዘለኹ ይዓጾልና ከም ዘሎ ሳፍልጥዎ ሙሱ ስለ ተውዕሉ እዩ ነቶም ተውዕሉ እምበር ነቶም ዘይተውዕሉ ንሕና ዘይንውዕል ስለ ዝኾና ምንም ኣይንራኸብ ኣብዚ ጉዳይ እዚ ኣብዚ ኣኻ ማለት እዩ ኣወል ስዒድ ትፈልጥዎ ኢኹም ናይ ምሽቃት ክእለታቱ ብጣዕሚ ኣዝዩ ልዑል እዩ ቅድሚ ሕጂ ተዛሪብዎ ዝነበረ ክትፈልጡ ዶ ከመና ማለት ምስ ትግራይን ምስ ኤርትራን ህዝብታት ዘለዎም ርክባት እንታይ ክኸውን ከም ዝኽእል ተዛሪቡ ነይሩ መራሕየ ይብል ረሲዕካ ዲኻ ኣኔርካ ኮይንካ ወይስ ኣብቲ ፕሮግራም ናይ ሕልናኻ እዩ ዘይነበረ ኮይኑ ወይስ ታስታንሳ ቆልፍካ ናብ ባሕር ዝደረበኻ ያ ታቆልፊ ድሓር ረኺብካ ያ ዶ ትኸውን ንምንታይ ከምዚ ዓይነት ዘረባታት ከም ተምፅእ ንባዕልኻ እዩ ትሕቶ ዝግደፈልካ ግን ታተዛረብካ ያንስኻ ከምዚ ነይሩ ንኽትብል ስለ ዝኾንካ ንሕና እውን ነይሩ ጽምዶ ንመንግስቲ ኤርትራ ሓድሽ ነገር ኣይኮነን እሺ ወላ ድሕርቲ መሪርን ደማውን ዝነበረ ናይ 1998 2000 ኩናት ፕሬዝደንት ሃገረይ ውዒሎ ሓዲሩ ምስ ህዝቢ ትግራይ ዝህሉ ዝምድና ከመይ ክኸውን ምዃኑ ተነቢም ምባረኸ ትፈልጡ ዶ ኣነ ረጋግፀ ዝፈልጦ ኣብ መንጎ ህዝቢ ኤርትራን ህዝቢ ኢትዮጵያን ዘሎ ዝምድናታት ኣውራኻ ኣብ መንጎ ህዝቢ ኤርትራን ትግራይን ዘሎ ዝምድናታት ዝሓየለን ዝተረከም ዝኸውን ካብ ዝተመክሮ እዚ ምስ ወፃና ናይ መሪሕነት ወያነ ኣንፈት ናብ ዝኾነ ይኹን ማእዝን የምርሕ እዚ ዝቕየር ኣይኮነን ኩሉ ሰብ መለበም ረኺቡ ንሕና ጥራይ ኮና መለበም ረኺብና ዘለና ሓቂ እንተቀበርካ ብእግራት ወፅእ ዝብልዎ እዚ ፍረ ትዕግስትን ዓቕልን ኤርትራዊ ሎሚ ሓቅና ኾነ ይወፅእ ኣሎ ትክክለኛ ታም ወዳእታ ዝበልከያ ትክክል ሓቂ በዚ አንተ ቀበርካ በቲ ኣትወፅእ ዝበልከያ ብእግራት ወፅእ ዝበልከያ ንሳ ጥራሕ ተዛሪብ ከፍታ ናይ ሕጂ ተዛረብከያ ዘረባ ክፋል ማለት እዩ ጽምዶ 12 ካብ ዝሓዞም ዘረባታት ሓደ እዩ ስለዚ ብዛዕባ ጽምዶ 12 መልክትና ብዙሓት ጉዳያት ዝተዳሰሱን ዕላላትን ኩሎም ኣብታ ኣካላት ናይቲ ቪድዮና ክኾኑ ከም ዝኽእሉ ከም ትግምቱን እግረ መንገድና እንዳተዛረብና ኢና ንኽእል ዘለና ማለት እዩ ናይ እዚ ማእኸል ናይ ጽምዶ ወፍረን ብዓወት ተዛዚሙሎ ናብ ምዕራብ ነብል ኣለና ሞ ሕጂ እውን
ሰሰናይ ህዝብታት ክልቲኡ ወገን ሩፍታን ሰላምን ረኺብሎ ብምባል ኣወስዒት ብስራት ሒዝመፂሎ ንዓና ከዓ ልዕሊ ዝኾነ ነገር ዘድልየና ኩናት ወርኺናት ኣብቲ ዞባ ጠፊኡ ከመይ ጌርካ ነቲ ሰላም ንቅድሚት ትደፍኦ ዘእረም እንዳኣረምካ ዝተጋግየ ከዓ እንዳዓረኻ ክዕረየሉ ዝኽእል መገድታት እንድሕርዳ ሃልዩ ኮይኑ ፅቡቅ ክዕረየሉ ዘይክእሉ እንድሕርዳ መገዲ ሃልዩ ኮይኑ እውን እንዳወገድካ ማለት እዩ እንዳኣለኻ ክንቅፅል ኢና ንሰላም ዋጋ ክንከፍል ኢና ስለዚ ኩላትኩም ብወገን ተጋሩ ይኹን ብወገን ኤርትራውያን ብዙሓት ክህሉ እዮም ነዚ ነገራት ዝክዕንቅፉ ዝኽእሉ ንሕና ግን ነቶም ዝዕንቅፉ ዘይኮንና ክንርኢ ክንክእል ዘለና ነቶም ንቅድሚት ንፅቡቅ ዝስጉሙ ዘለው ንዓቶም ከመይ ጌርና ንደፎም ነቶም ዝጋገዩ ነቶም እንዳፈለጡ ነዚ ነገራት እዚ ዝፅይቁ ዘለው ከዓ ካብ ዓይኒ ህዝቢ ትዕዝብቲ ዘምልጡ ይኮነን መንነትናን ክብርታትናን ዝትንክፍ ተኮይኑ ይትረፍ ኢግኖር ኢልካ ዝሕለፍ ኣርእስተ ይኮነን ይብሉ ኣለዉ ንፅምዶ ማለት እዩ ሕጂ ናይ ንበዓል ሜሮን ናይ ንበዓል ሶሎ ሚድያ ዘሎ ወግዕታት ብምሉእ እዩ ሓጎግ ኣብልዮ ከምዘይወርድ ገበርዮ ዝበሃል ኣባሃል ኣሎ ኣቕልለ ቢልና ክንርኢ خلنا انت مالتي زي صبو اخلي يلا نستطحن ግን ሓጎግ ዝብል ድምጽ እንዳሰማዕካ ትውዕል ዝተጣሐነ ኢድ መስለካ ጽምዶ ክግበር ክእዳለዎ ግን ድማ ኣይትንኩኡና ወረበዲሎም ዮም ኣይትበሉ ዝኾነ ግፍዕ ፈጺሞም ዮም ኢልኩም ኣይትዛረቡ ክንዛረቢና እምቢሉ ትዛረብ ፈቲኻ ጸሊኻ እዚ ሽምግልና እዩ ኣምዳ ሽምግልና ድማ ናይ ልብልብኻ ተወግዕ عرقتها ما أخذ لي زاربوها تتسمع كم استزاربك تستسمع مستزارب يفتح تزي تفوتي غاب وتقرفوا مالتي فلا لايك غيلكا تشكيم كيا تنبر ويكا نزيد تخلو تصورو تزي كوين خمناتاتكم زعما مسله عينه هلوسه تايو حجي ميرونا من تاخا كلت اجرها اب كلت بالا تنطلطل كاسي انت اخا تركب نسخان ጨዋخلت عندي لكوين كم منم تغبرو ነገር የለን حجنا بحدن عايو ናብ حدن عام እቲ ጉዳይ ጽምዶ ከምዚ ዝገብረና እንተ ኮይኑ ከምዚ ነኸና እንተ ኮይኑ ንሽለ ቆይተን ኪፉ حق እዩ ንስኻ ኣይኮናኒና ኢላን ትሕሞ ዘላ ሰብ ንሕና ምንም ገብሮ ይንኽእል በቃ ንሕና ትግርኛ ኢና ተጋሩ ኢና ተጋሩዮም ትግርኛ እዮም ክባህሉ ዘለዎም ተማእኸላይ መንነት ብዙሓት ሰባት ጽሒፍኩም ላይ ኣለኹም በቲ ጉዳይ እዚ በአግባቡ ተረድእ ኣለኹ ሽሙ እንታይ ከወጽኹም ዘሎ ዋላ ሓንተ ጸገም የብሉን ኪው ኢልኩም ሽሙ ተተውጽልና እውን ከም ሓድሽ ማንነት ይብኩም ጸገም የብልና ንሕና ክንቅበሎ ንኽእል ኢና ትዝነበረ ማንነትና ስናፍቲ ሓድሽ ሽሙና ክነላግቦ ንኽእል ኢና ካልእ ታሪኽ ምፍጣር ዘጸግመልና ህዝብታት ኣይኮንና ንምባል ደልየ እቲ ጸገምኩም ኣባኹም እዩ ዘሎ ኣፍቲ ጸገም ይፈጸምናና ኢሉ ኢዱ ሓጻጺቡ ከም ጲላጦስ ዝመጽ ዘሎ ትውልድ ግን ኣይንደልን ጸፍጭልጥ ኢልካ ክዛረብ የብልካን ኣብ መንጎ ህዝቢ ኤርትራን ህዝቢ ትግራይ ጥራሕ ዘይኮነ ብሓፈሻ ኣብ ጎደጎናው ጽምዶ ተተገብረ ሕማቕ ነገር ኣይኮነን ንሕና ጽምዶ ተተሃለወ ህዝቢ ኤርትራን ህዝቢ ኢትዮጵያን ከምኡ ጎረቤት ህዝቢ ትግራይ ምስ ህዝቢ ትግራይ ዘለና ናይ ምውጋእዶ ናይ ምጥፋእዶ ናይ ገለዛንታ ተዓጽዩ ናብ ሓድሽ መድረኽ ከኣቱ እዚ ህዝብታት ሓደ ጽቡቕ ነገር እዩ እዚ ክልቲኡ ህዝብታት ግን ኩሉ ግዜ ክብርታቱ ናቱ ዶባት ኣኽቢሩ ኢዳ ንጽምዶ ይኹን ንኻልእ ጉርብትናዊ ዝምድናታት ዝገብር እምበር ዶባት እንዳተሳገርካ ወይ ድማ ነቶም ኣብቲ ደለው ህዝቢ ንስኹም ከምዚ ኢኹም ንስኹም ባ ከምዚ እንዳበልካ ግን ዝኽየድ ከይድ ይኮነን ንኡስ መንነትና ኸ ትግርኛ ኣለና ትግረ ኣለና ሳሆ ኣለና በንዓሚር ኣለዉ ገለ ኣለዉ ዋትኤቨር ሕዳርብ ማለት እዩ ስለዚህ እዚ ሁሉ ኣብ ግምት ውሽጥ ኣቲሁ ክመጽእ ክእል ኣለዎ ዝብል ኦኬ እዩ ምሳኻ ተስማዕሚና ኣለና ኢና ኣነ እውን ብሆም እየ ዝብል ማለት እዩ ፈሊኻ ነፂልካ ገለገለ ዝበሃል ንዓይ ዝቐረበኒ ኣመና ከምዚ ኢሉ ዝደገፈ ገለገለ እናበልካ በዚ ትፃመድ ቦቲ ከዓ ትፋታሕ እንድሕር ዳ ኮይንካ ዋጋ ስለዘይብሉ ጽምዶ እንተኮይኑ ኩለንትናኣዊ እንተኮይኑ ግርም ዝኸውን ዝብል ኣብዚ ንሰማዕ ኢና እሺ ጽምዶ ነቶም መራሕቲ ጥራሕ እዩ ዘድሕን ንሕና ከዓ ክድሕኑ ኣይንደልና ስለዚ ኢና ንቃወም ይብሉና ኣለዉ ጂ ጽምዶ ናይ ግድን እዩ ክገብሮ ኢሳያስ ጽምዶ እንድሕር ደገይርዎ በቃ ወዲኡ ኣሎ ኢሳያስ እዚሲ ከፈሽል ኢልካ ይትሕሰቦ ኢሳያስ ዝኸፈለ ከፊሉ ነታ ጽምዶ ትበሃል ነገራት ትገብራይ ማለት ካል ደዋፅኦ ነገር የለን ብዓብዪ ደረጃ ነቲ ጽምዶ ነገራት ብዕቱ ቢጠሚትዎ ደሎ ዓብዪ ማለት ብዕቱ ቢጠሚትዎ ከም ዘሎ ብምንታይ ኢኻ ትርዳእ መሻይኽን ናይ ቤተክርስትያን ጳጳሳትን ገለመለን ንትግራይ ንክሰድስኒ ማዕረ ክንደይ ኣስጊእዎ ከም ዘሎ ብዓብዪ ነገራት ጠሚትዎ ከም ዘሎ ክንርዳእ ክንክእል ኣለና ጽምዶ ሕጂ ኢሳያስ ክትግብሮ መሳኪን ኣሕዋትና ዝሞቱ መሳኪን ደቅና ኣብኡ ዝሞቱ ንዓቶም ጥራሕ ክልብሙ ከም ዘለዎም ጥራሕ ኢና ክንሓስብ ከም ዘለና ዋላ ክንጉስጉስ ከም ዘለና ኢሳያስ ኣይገድፎን እዩ ዝጽምዶ እሳ ተዋፅኦ ባሕቲ እሳ ከተድሕኖ ትኽእል እዛ ጉዳይ እዚኣ ንዕኡ ድሕንነት ኢሉ ዘምጻእ እያ ንሳቶም ግን ኢሎም ዝብሉና መብዛሕትኡ ግዜ በዓል ጆርጆ ድራር ይኹኑ ካልኦቶም ክዛረቡላ እንተሎ ነታ ጉዳይ ንሕና እኮ ንዓና ክንጥቀም ኢልና ድምፂ ኢና የአና ንዓኻትኩም እኮ ሞር ዝጠቕመኩም እዮም ዘለና በዓል ወዲ ጣባ መቸስ ጠቕሚ እንድሕር ዳ ኮይኑ
ኣባና በፂሓ ታይትባል ድንግል ትኾነሉ ነገር የለን ኢሉ ኣወል ስዒት ትኾነ ዝኾነ ግዜ ማለት እዩ ሻርምጣት ኮይና ኣባና በፂሓ ድንግልናት ዝህልወሉ ምክንያት ወላ ሓንቲ ነገር ስለዚ የብሉ እቲ ሓቂ ከም ዘላታ ኢና خوف ክነብላ በዓል ወዲ ጣባ በዓል ጆርጆ ድራር በዓል ካልኦቶም እንታይ ይብሉና መስልኩም ኣብዚ ንዓኹም ሓሲብና ኢና መፂና ዕርቅን ልምነኩም ዘለና ይብልኻ ንዓኻ ሓሲብካ ኢኻ ወድኒ ሕጀብ ሰዓት እዚ ንዓና እንደውም ፀገም ኢኻ ትወስኸልና ዘለኻ ፅዕንቶ ኢኻ ትወስኸልና ዘለኻ ብጠቕላላ ማለት እዩ ጠቕላላ ፅዕንቶ ኢኻ ትወስኸልና ዘለኻ እንታይ ብዝብል ሓደ ሉዓላውነት ጥሒሶም ርክባት ይፍፅሙ ኣለዎ ብዝብል ካልኣይ ኣብቲ ሕጂ ሰዓት ብፍላይ ካብ ዝውዕል ብሪቶርያ ተተሓሒዙ ማለት እዩ ዝኾነ ይኹን ኣካል ነዚ ጉዳይ እዚ ከፍርሶ ኢሉ ዝኾነ ይኹን ዓይነት ስጉምቲ ዝወስድ ዝኾነ ይኹን ሰብ ዝብል ዘለኹ እንድሕር ዳ ኣሎ ኮይኑ ፀገም ኣለዎ ዝብል ስለ ዘሎ ማለት እዩ ወይ ከዓ ተሓታታ እዩ ዝብል ሓላፍነት ስለ ዘለዎ በበል ሳልሳይ ተዓጣቂ ሓይለ የድሊ ካልኦት የድሊ ኣብ ውሽጢ ዓድና ዝግበሩ ዘለዉ ርሙሳት ግን ድማ እግሪ ተኺሎም ዝኸዱ ንኣብነት ከምዚ ጌርካ ኣመራርሓ ከምዚ ይብሎ ብሚድያ ከምዚ ልዛረብ ከምዚ ጌርካ እንዳፈራርሓካ ትሕዞ ውሽጢ ትጨውየ ዘለኻ ኣካይዳ ትኸደዱ ዘለኻ ከይዲ ከዓ ብከምዚ ዝመፀ ስለ ዝኾነ ማለት እዩ ሓደ ብተመክሮ ካልኣይ ካብ ተሳትፎ ባዕሎም ብኢድ ስለ ዘለዎ ከምዚ ዓይነት ነገራት ይመፅእ ኣሎ እዚኦም ከምዚ ዝበሉ ጉዳያት ሒዝልና እኳ ዳ ይመፅእ ኣሎ እምበር ኣብዚ ሕጂ ሰዓት ንዓና ማለት እዩ ፅምዶ ዘይኮነ ዘልየና ውሽጣዊ ሓድነትን ምትዕርራን ጥራሕ ዘልየና ውሽጥና ማለት እዩ ተወዲ ድሕሪ ቀፂልና ፅምዶ ከም ህዝቢ ብስሩ ፈፂምና ኣይን ፈትወና ዕርቂ ፈፂምና ይንደልልና ዝበሃል ይኮን ዝሓስብ ዘለኹ ማለት ናይ ጀብሃ መቐፀልታ ብኣውራጃውነት ዝተበረዘ ናይ ጋንግስተር ኣካይዳ እዩ ንህዝቢ ኤርትራ ከዓነ ኣብ ዳያስፖራ ዘሎ በዲልዎ እዩ ካብ ዝኽምለስ ኣይክእልን እዩ ካብ ዝገበነ ዝኽምለስ ኣይክእልን እዩ ስለዚ ፍትሒ ብብርጌን ሓመዱ ኣብ ኤርትራ ፍፂሙ ክመፃ ይኽእልን እዩ ካልእ በደል ናይ ዘለናዮ ሕማቅ ሲቹዌሽን መቐፀልታ ዝኸፍአ ሲቹዌሽን ዘምፅእ ጋንግስተራዊ ዝኾነ ጉጅለ እዩ ኣውራጃዊ እዩ ከዓ ናይ ጀብሃ መቐፀልታ እዩ ዝፍለጡ ናብ ጂሃዱን ክኸይድ ዝኽእል ኣመራርሓ እዩ ናይ ኮሎግዛይ ጥራሕ ኢሎም ዝሓስብዎ ስርዓት እዩ ስለዚ ኤርትራዊ ዝኾነ ሙቭመንት ኣይኮነን ብኣብ ዝተጨወየ ብምዕራባውያን ተጨወየ ኣብ ሓደ እዋን ከዓ ብወያነ ዝተጨወየ ኤርትራዊ ዘይኮነ ኣካይዳ እሱ ኢሉ እዚ ሓዋውስ ዘሎ ሓደ ግዜ ደስ ተይልዎ እዚ ምስ ማዕበል ነይሩ ድሕሪ ማዕበል ምስ ተነኸ ግልብጥ ኢሉ ተነኺ ተዋሂሉ ናኦም ግልብጥ ኢሎም ብዙሓት ኣለዉ እዮም ከምዚ ዓይነት ኣካይዳ ዝኸዱ በዓል ሚኪ ካልኦቶም ብዙሓት ኣለዉ እዮም ምስ ማዕበል ዝኸዱ በቃ ብዙሓት ሰባት ማለት እዩ ኪድ ኢና ንብለካ ተደሊኻ እውን ከምዚ ኢሉ ዝተጨወየ እዩ ገለገለ ንስኻ ከም መንእሰይ ነቲ ናይ መናእሰይ ውዳበ ኣይተፀምበርካዮን ኣብ ዘይተፀምበርካዮ ነገር ከዓ እኹል ዝኾነ ኣፍልጦ እኹል ዝኾነ ናይቲ ፕሮግራም ርድኢት ኣለካ ኢለ ይግምትን ስለዚ ካብያ እንታይ ይባሃል ከይፀመደን ጎደድ እዮም ዝብል ንስኻሲ ከይተፀመድካ ንባዕሉ ምንጓድ ዝጀመርካ ካብቶም ዘንጎዱ ሓደ ኢኻ ዝኒኻ ማለት እዩ ዘይትፈልጦ ነገር ክትንትናው ዝመፂኻ ንዓና ከምዚ እዩ ተጨወየ እዩ ካልኣይ ናይ ከምዚ ዝበለ እዩ ገለገለ እዩ ዘየፍርሕካ ተኮይኑ ትንዕቆ እንድሕር ኮንካ ነቲ ጉዳይ ኖ ምንም ገብር ኣይክእልን እዩ ዝብል እምነትን ግምትን እንድሕር ተዘለወካ ነይሩ ሸተት ኢልካ ገዲፍካ ኢኻ ትኸይድ ምክንያቱ ስለዝነዓቅካዮ ግን ክሳብ ክንድዚ ትኩረት ጌርካ ትሰርሐሉ ዘለኻ ምክንያት ተሓሳሳቢ ጉዳይ ስለ ዝኾነካ እዩ ንዓና ድማ እዚ ይበርሃልና እዩ ናብ ዝቕፅል ጉዳይና ንሰግር ምሽ ትዝቕፅል ዘሎ ጉዳይ ፍሉጥ እዩ ግዜያዊ ምምሕዳር ናይ ትግራይ ነጊሩኒ ጀነራል ታደሰ ወረደ ነጊሩኒ ኢሉ ዝዛረቦ ሃፍቱ ኪሮስ ማለት እዩ ሓደ ምስጢር ኣሎ ንሃፍቱ ኪሮስ ዘይፈለጥኩም ድሕር ዳ ኮይንኩም ማለት እዩ ሓደ ሓዉ ብመን ምዃኑ ገና ሕጂኡን ዘይተፃረየ ወይ ከዓ ዘይተፈለጠ ከም ዝተቐተለ እዩ ዝረብ ዘሎ ማለት እዩ ስለዚ እዚ ምናልባት ምስ ብዙሕ ነገራት ዝተተሓዘ ይኸውን እዚ እውን ድሕሪ ምምላሱ ወይ ከዓ ድሕሪቲ ናይ ህዝቢ ፍቅሪ ወይ ከዓ ናይ ህዝቢ ርክባት ምግላፅ እዩ ሃፍቱ ኪሮስ ከም ዝረኣኹ ድሕር ዳ ኮይኑ ከም ዝረኣና ሓቢርና ኩላህና ኣብ ህዝቢ ልዕል ተቐባልነት ካብ ዘለዎ ብፍላይ ከዓ ኣብ ከባቢታት ህዝቢ ደቡብ ጽቡቕ ምስ ህዝቢ ምርድዳእ ክፈጥር ዝኽእል ዓይነት ሰብ ምዃኑ የተረድየ ነዚ ጉዳይ እዚ ክሕንክሩሉ ዝደለየ ወይ ከዓ ኣድላይ ዘይኮነ ኣብ ውሽጡ ዝኾነ ነገር ክንፈጥር ንኽእል ኢና ኢሎም ዝኾኑ ሰባት ክኾኑ ይኽእሉ ወይ ብስሕታን መዓልቲ ዝውዓለ ዝኾነ ሰብ እውን ካሊእ እውን ውዕልዎ ክኾን ይኽእል እዚ ኣይፍለጥን ንሕና ንድምድሞ ጉዳይ እውን ኣይኮነን ኣካል ሒዝዎ ሕጋዊ ኣካል ሒዝዎ ክኾን ይኽእል ካሊእ ጉዳይ ከምዚ ከም ምዃኑ ሓበሬታ መንግስተ ሰማያት ወርሶ ንመቕረቡን ንቤተሰቡን ከዓ ጽንዓት ይሃቦም ንብል እስኪ ዛ ነጊሩን ዝበለ ሓበሬታ ከም ዘላታ ነቕርባ ፕሬዚዳንት ታደሰ ሃፍቱ ጽወታ እዩ ዝብል ፕሬዚዳንት ታደሰ ሓንቲ ልዕሉ ለይላ ኣይታያ ኩሎም ተጋሩ ትግራይ ተፍርሳለኻ እዮም ደውለን እዮም ኣነ ዝረኽቦም ምስ ዲያስፖራ ዝራኸበሉ ግዜ ኩሎም ሓንቲ ትገብሮም እዚኣ ኢሎም ትግራይ ተፍርሳለኻ ግልጽ ብልኾነ መንገዲ ኦኬ ደቅራያ ለኾኑ ዲያስፖራ በሓንቲ ይፍሎ ኢሎም ዞባ ደቡብ ክትጭፍጭፍ ተላዒልካ ኔኻ ጥራሕ ይብሉን ኢሎም ናይ ክልቲኦም ኢንተርሴክት ልገብር ግን ትግራይ ትብትና ኣለኻ ኢሎም ሎክ
سلازي أحيو لكم بدبلوماسيون أحيو لكم تي قال لي بحيلتات متأخبون أحيو لكم تي تنايزوا دو إيشو هذا الكونسرن اللي هون مالك أحيو لكم كابانا وصاي تغورو لكم سو مفتحيون كابانا وصاي كونيو زبل العلم كونسرن العلم تغارو كساب حزب المصانا يا لك ابدغنا هل يا وشتي ابزغل زي كنعسل لنا تግራይ كبر هلالو تግራይ بطبنجا كابل عجب حساب توصالو وزي يولد لنا حزي አይ ናትካ ሓሳብ ብሩኽ ሓሳብ እዩ ብስሩውን ከም ሓደ መንእሰይ ወይ ከዓ ከም ሓደ ለባም ተወላድ ናይቲ ከባቢ ትዛረቦ ዘለኻ ሓሳብ ተልዕሎ ዘለኻ ሓሳብ ነቲ ከባቢ ጥራሕ ዝጠቅም ኣይኮነን ንኹላህና ዝጠቅም እዩ ከምዚ ትብሎ ዘለኻ ግን ኣይኮነን በኣንጻር እዩ ዘሎ ተዓለም ማለት እዩ ጠቕላላ ክንሪኦ ከለናስ ኣበይ ዓዲ ሞ እዩ ኣብ ናይ ኣፍሪካ ሃገራት እዚ ኣበያ ናይ ተዓዲ እዩ ሞ ሓሳብ ብሓሳብ ተሳዒሩ ሓሳብ ብሓሳብ ተመጉይቱ ትካላዊ ኣሰራርሓ ሰፊኑ ዝለዓለ ፀብለልታ ዝረኸበ ብሓሳብ ብድምፂ ስዒሩ ተዓዊትሉ ዝኸይድ ኣብዚ ጉልበት ምቅትታል ምጥፍፋ መሰረት ዝገበረ ራትሬስ ዝበሃል ኣጓይ አንጫዋ ድሙ ወይ ከዓ አንጫዋ ድሙን ወይ ከዓ ከምዚ ቅድድም ኣናፁ ዓብሊልዎ ዘሎ ናይ ዓድና ዘሎ ናይ ፖለቲካ ጉዳይ ክኾን ይኽእል ናይ ማሕበራዊ ጉዳይ ኩሉ ናይ ገንዘብ بس ገንዘብን ገንዘባውነትን ተታሕዘ ወንበር በአንጻር ጥቅም ዝተመነሉ ስልጣን በአንጻር አገልግሎት ዘይኮነ በአንጻር ረብሓ ጥራሕ ዝረአየሉ ዝዳነየሉ ኣብ ዝኾነሉ ቦታ ክመጽ ይኽእል ኢልካ ጽበዮ ዘለኻ ለውጢ ክመጽ ይክእልን ኢለ ኣነ ኦፕቲሚስቲክ ብዝኾነ መንገዲ ስለዚ ሓስብ ክመጽ ይክእልን ለይማጎትን ከም ኢለውን ነቲ ዝመጽዕ ድል ናይ ተወለዶ ወይ ከዓ ተስፋ ከጸልሙ ተሎ ይደልን ግን ነዊሕ ግዜ ክወስድ ከም ዝኽእልን በትሕጂ ዘለናዮ ግዜ ከዓ ኣዝዩ ኣስጋኢ ናይ ብዙሓት ነገራት ሓላፍነታት ሓደ ሰብ ከምዚ ክገብር እንድሕር ኮይኑ ተሸኪሙ ኣማገሩ ነታ ዓድና ልዕል ከብላ ዝኾነ ንባዕሉ ከም ሽምዓ እንዳተቃጸለ ዝብልዎ ወይ ከዓ ከም ጧፍ እንዳተቃጸለ ንባዕሉ ተቃጺሉ ንኻልኦት ከንብር ኮሚትድ ዝኾነ ሰብ መጽኡ ነቲ ጉዳይ እዚ ኣፕሊፍት ክሳብ ዘይገበሮት ዘለና ተሸኪምና ዘለና ኣብ መንኮብና ዘሎ ሓላፍነት ኣዝዩ ቀሊል ኣይኮነን ሕጂ ናይ ምድር ባይ ስራሕቲ ይስራሕ ዘሎ ማለት እዩ ምንም ብዘየገድስ ሓላፍነት እንተወሰድካ ነኻሊ ናይ ምልጋብ ስራሕቲ ገለገለ እዩ እዚ ግን ዋላ ኣነ ፈጺመዮ ዋላ ካሊ ሰብ ፈጺምዎ ኣነ ካብ ሓላፍነት መውሳድ ተቆጥዮ እምበር ተጸገም ግን ካብ ተቆጽሉ ዝመጽእ ዘሎ ትውልዲ ኣይወጽሖን ወይ ከዓ ጸገም ኮይኑ ኣይርከብን ማለት ኣይኮነን እዚ ማንም ሰብ ክርድኦ ዘለዎ ጉዳይ እዩ እከለኮ ይኹም ዘጥፊዋ ዘሎ እከለኮ ይኹም ዘጥፈኦ ዘሎ ይልካ ትድሕን ዓዲ የለን ትዝጠፍእ ጥፍኣት ኣርምካ ኢኻ ትድሕን ትኽእል ተዓድና ማለት እዩ እዚ ተገርና ጽቡቕ ተዘይገርና ድማ ኣብቲ ሓቢርና የራኽበና እንታይ መሆንገብር እሺ ንሚድያ ኣይትበቅዕን ሕረስ ትብል ሎሚ ዘረባ መጽያቶላና ሃይለ ደደቢት ያለም ቀነ ንሚድያ ዝበቅዕ ኣቋምን ድምፅን የብልካን ክትሓርስ ይዘለካ ዝብል እዩ መበገሲኣ ናይዛ ዘረባ እዚኣ ኣነ ከዓ ከናኽሶም ማለት እዩ ጉድ እኮ ይፀላእና የናኽስ ልፍዓተይ ተስፋ እዩ ዝኾን ዘሎ ልፍዓተይ ተስፋ ኣብ ልዕሊ ሃይለ ደደቢት ንሃይለ ደደቢት ተሻሪኻ ኣትውሉ እንዲኹም ልፍዓተይን ሃይለን ሓደ እዮም ናይ ሓንቲ ሳንቲም ክልተ ገጻት እዮም እንታይ ኣፈላላዮም ዝኸፍልዎም ሰባት በቦይኖም እዩ ወይ ከዓ ክኸፍሉ እንተሎ ነንበይኑ ሰዓት እዩ ስዋፕ እንዳገበሩ እዮም ዝኸፍልዎም ቫሪያብል እዮም ስለዚ ነዚ እዩ ነቲ ሓደ ክሰርሕ እንተሎ ነቲ ሓደ ክሰርሕ ከሎ ይራኸቡ እሞ ናይቲ ሓደ ደሞዝ ዝልክዕ ከምዚ ኣኻልብ ዓድና ሪኢኹሞም ድሕር ዳ ኮይንኩም እንጀራ ትህቦተ ነርካ ነዚ ሓደ ከልቢ ድሕራይ ካልእ ከልቢ ተመፅዩ ንዕኡ ክትቦ ከለኻ እቲ ከልብቲ ምስቲ እዩ ዝፃላእ ስለዚ ከምዚ ዓይነት ዘጋጥመና ጉዳይ ኣሎ እዩ ኣኻልብና በቦዓሎም ይበኣሱ ኣለዎም ሚድያ ንሕና ድማ ንሰምዒና እዩ ከምታ ዝገለጽክዋ መንግስቲ ዝምድቦ እምበር ህዝቢ ዝመርጾ ኣይኮነን ለይቲ መፀ ቀትሪ መፀ ናይ ፀጥታ ሓይሊ እንታይ ፀገመሎ ብለይቲ ንምንታይ ትመፁና እያታ ሓንቲ ሕቶ እንታይ ፀገመሎ ሓደ ቆልዓ ሃፍቱ ኪሮስ ዝበሃል ናይ ፀላእት ተላኣኽ ኮይኑ ከምቲ ወዲ ወረደ እውን ዝገለጾ ወዲ ወረደ ዘይፈልጦ መግለፂ ፍጹም ትግራዋይ ዘይድግፎ መግለፂታት ዘይሂበ ይነበረ ሃፍቲ ይውረድ ስለተባሃለ ናብ ምህለላ ሃፍቲ ይውረድ ስለዝተባሃለ ናብ ሰልፊ ግን ኣይከኣልን ከምኡ ይኮነን ትሕጊ ኣዴታት ኣቦታት ከምኡ ይኮነን ትሕጊ ናይ ዞባ መሪሕነት ኦቨርናይት በአዋጅ ቤት ምክር ተዝህልዎ ናብ ክልል በአዋጅ ኦቨርናይት ተአውጁ ዘዋተላ አይ ኣነኮ ማለት ተዓደሲ ንኽምራሕ ዲኹም ትደልይዎ ዘለኹም እሲ ወይስ ኦቨርናይት ንኽወድቑኹም ትደልይዎ ዘለኹም ኣነሱ ኣይተበረህንን እቲ ኦቨርናይት ምግባርን ናይ ዘይምግባርን ሓላፍነት ናይቲ ሕገ መንግስቲ ስልጣን ንድሕር ኮይኑ ንሱ ባዕሉ ክሰርሕ ንሕና ፀገም የብልናን ኣብዚ ኣሰራርሓ ኣለዎ ኣሰራርሑ ተኸቲሉ ይተግበር ግርም እዩ ካብኡ ግን ሕጂ ዲኻ ትፈልጠት ጉዳይ እዚ ብስሩሕ ኢኻ ምቅብጣር ዶረዶ ከምዚ ኢሉ ብዝገለጾ መሰረት ብዝገለጾ ሓሳብ ብዝሓይልካ ተቕርቦ ብቐዳማይ ታይድኻ ትብሎ ነበርካ ተመለስ ግደፍ ንባዕልኻ ትጠፍእ ለኻ ትብሎ ነበርካ ንባዕል ተጠፊኡ ሲ ካብ መዓዝ ደኣ ንድሕር ተኣረመ ህዝቢ ዕላማ ኣለዎ ዝመርሖ ከም ዓይን ዓራት ኣፀቢቑ ይፈልጥ እዩ
اتا نبرت تناي قدم ندحر داته زي تغاغي خايان تزي رسيع خايا تهزب زلنا نغبرت زي كوينو كغحفنا ايو تبلون نيرايا سلازي بانصارو نسخاد ما انت خات بل زلخا ليت انت مص انتاي صقمالو يبلني انتاي صقمالو تاي صقمالو زبالي تايليت زمصلو انا انتاي طلايو دي انتايليت زمصلو ندحر قطر كوينو تحتاتنت بزلو منغدي حلافنت بزتمولو منغدي سقوم تخوسني زمص زلنا امنت بوزيتيف كون يخل نيجاتيف كون يخل اون تاوصلوا قالو تاوصلوا الله تغداي زي ابلعل حزب مالتيو فرستريشن الله يفطريو صقم يفطري ليت انتاي زمصالو انتاي تغبر زلو حزب بنقحت زكاتاتلو غداي ندحر كوين انتاي ليت زمصالو سلازي ليت انت مص انتاي صقمالو يبل وشما دي وراد مرع غيرو تحيل ليت انت مص صقم يولن يبل امنا يقال كوراد مرع خا ليت انت مص يوم يمص ساعه ساعه تمص يوم يمص نالكا توسن برزي بروبليم الله هايله حج انا نوع علي ميديا اي واصاكاني خيبلك مالتي مودعتا كم زول دفرت بزح سلا زيتوهابني كبل يكلن جن حلفنت وصلوا تزاروا زربا نالوات نتغلغلو ወይ ካት በቃ ተአምኑሉ ከምንዋታው ሀብት ጌርካ ቆጥርካ ያትኸይደ ተሐሳስባ ንሱ ተተሐሳስባ ንሱ ዳይናሚክ ኮን ከም ዘሎ ክትርዳይና ብዙሕ ግዜ ንመخረካ ግን ተሰምዕ ይኮንካ ቀይናኒ ውዒልልካ ይመስለኒ ከቢር ናትካ ከቢር ايش اسكت عيلو لن تزبحل ማንም ጠጣው ከብለ ይኸል እቱ ተጀሚሩ ዝንሄውን ንድሕሪት ከይምለስ ተሓጓስ ጸላእቲ ከይንኸውን እዚ ህዝቢ ክሰርሖ ክእል ኣለዎ ዝብል እምነት ኣለ እዚ ካልኣያው እዚ ዘሎ ሓውካ ድማ ማለት እዩ ኣብ ዝኾነ እንትኾን ተለው ተሰማምዑኹም ሓቁ ይመስለኒ ተሰባይ ኣነ ቅድም ኢል ተዛሪቦ ነይሩ ኣብ ዘይኸውን ኩሎም ይሰማምዑ ክኸውን ኣብ ዘሎ ቁም ነገር ኣብ ዘሎ ነገር ኩሎም ኣይሰማምዑ ንራይ ወዚ ካዝሉ ዘሎ ማለት እዩ እዚ ወንጀል እዩ ታው ዘሎ ናይ ራያ መሓዳሪ ክእሰር ይዝግቦ ዝተባሃለው ንሕዳ ዘይገብር ኮይኑ ፈቲ ጊዜያዊ መንግስቲ ትግራይ ወይ ድማ ወዲ ወረደ زهابو تأزاز الحرة زي فتشون كوينو كم زود بشاشة أب سوماليا خيدو تانكن بانكن حيزو تانكن مدفع حيزو خيدو نتناي ناي سوماليا كل أبدي إلي زا أسرو والدورة ده هم يخبر زقبو رايو زي وك أسرعو نايزي لوخ كم زي ودهم زي خاسر اللو كغل اللو تذرع يا يقبر تزرع يا ولعت تزرع يا يزارب منم كقبر يخلن كم زي عينة تحساس بعض اللو مسبات يخم لعلو بصيحهم النواب زي خا تسقيلهم مودعتهم تاي يقورنا اللو مالتي يحنكرنا اللو كأسر اللو كفتح اللو قل اللو بهم يوم زي زامنو بقى سايتهم هيرو تاتمرتو سات خوينا نسات ريو هاي خالي اللو موياي تمهر موياي خي يزارب قوم نجار يتمهر قوم نجار كي يزارب بهلا يفلت بهلا وتحسوا خي يقرب انت خزارب تصبي وحكم بعلنا هنا الكم بعد جلز امسولسكي هاي خزاربكم تصبي جن حدا سبات ولا نحن اوفر اكسبكت اوفر اكسبكتيشن لنا مالتي بروزم سبات زي اتمكو منم طعي حساب كوصيل كاي تصبي منيخا راسها حماق نجر انت مولئسي صبوق نجر منتاي تقمطو يبلو حدا ابونيرم سلازي حماق نجر طرح بملئ راسي صبوق نجر كوصيو يلكا كاب حسوب طعم كتصبى كمزيوم زامسول زرباتات خا تسمع موخا ولا تناي صمدو زلو وصيت تلمد تتمكرو نزي يزورس كمزي عينت مالتي بولو اسربتن يلو ابيو كابت دادوطيو خيد اسرب كيد هم زي تاي صقيموم زلو تم حزبي عرادد ايوم زبل ويلن كدنا خنا فتح خيبا خنسمع ويكا صقمم كنفتحلهم ويكا خنسمعهم قوم زبل ነገር እኮ ይመጽን እሺ ደስ ከለዩ ሻዕብያ ለአረገዩ ዋይ ልበልኩም መሲ ላ መኸረ ይሰድኩም ለهم قال عاوزنكم نعاود ወረደ ዳው ዘዋደው خيد خمس حزامو ድሕሩ ደውለለ ይብለኩም ለኢሳያስ አፈወርቂ ወዲ ተንቤና ዋዛን ድሕር ኮይንስ صعد أقولكم قمالات تجارينا هالتن 50 عام تجراوينت حيزكم للبعال دورة أنتي للبعال دورة أنت تحنقال أقولكم رؤوسكم حنقال أقولكم حنقال سي عديات مرهم عديات محضروا إساس أفر قوزنكم حشق لا إلا محضركم يا أخوانا إذا الهزب تم حضروا ولا وعرهم تم حضر يدخل إساس لما حضركم ولا تم غمالات لسرقهم ما يلورركم ما يمصوني لكم أو تحكم منكم أطيعهم من شعرية نداج تقاري قرشي تقاري بقى كلنا نطيعهم أنا بشعرية عميدي تايس فينا الهزي حيزل ولا كقمري بقى زوادو حزوا الشي بليتيكم تأتيهم من تلصبوا الرسل الشي تم خيركم آتيكم دحري هزبها بلولكم لندقنا ماسك أنا والخي تما وليت متى كين بعثي لأيه تاي دخلنا لك صرفي نعخيو أنا أيصرف نزلهم سلازي حلفنا توصل له بعلى غي سب حسب نتلك خوينه بحسب حدا قمالات جل زبل تقمال أين بلسلا أين نسلا أنا سك قمال ولا إبراهيم كلنا الله تنع تقمال نحركينا بك أنا كلنا أتصحنا قال دي كلاك أتحسس واقع عيونا محيش
ብዙሕ ይተርፈክ ማለት እዩ ናልባት ተበዲልኪ ወነር ኣይኮነን መን በዲልካ ኣበይ ረኺብና ክንብድለክ ብሱር ማንም ዝበደለክ ይህሉ ኢላ ይግምትን ስኢሉ ዝኾነ ውልቀ ሰብ ትትዛረቡ የሰሚዑ ተናዲዱ ኣብ ቲክቶክ ርኢኪ ኣተጣ ክትበልክ ትማሊሉ ክኸውን ይኽእል እዩ ግን እዚ ከም ዓብይ ኮንሰርን ወሲድኪ ኣብ ከምዚ ዓይነት ህልወሳ መውዳእክ ብጣዕሚ ዝሕዝን ማለት እዩ ከምናትክ ዝበለ ጓዳድቃሪ ኣይፈልጥን ልክዕ ካብ ሰማይ ናብ መሬት ዝወደቕኪ እዩ ዝስምዐኒ ማለት እዩ ሰብ ዘኽብሮ ካልኦት ሰባት በቲ ዘለዎም ግቡእ ክብሪ ተኽቢሩ ጥራሕ እዩ ግብሪ ንዝግባእ ግብሪ ክብሪ ንዝግባእ ክብሪ ተሂቡ ጥራሕ እዩ ስለዚ ኩሉ ግዜ መሰል ካልኦት ሰባት እንተይ ኸበርኪ መሰለይ ኣኽብሩለይ ዝብል ነገር ክመፅእ ስለ ዘይክእል እሞ ከዓ ካብ ምስኮነ ሕማቕ ነገራት ሕጂ ኣብ መጀመርቱ ጥዑይ እንዳተዛረብኪ ኣካል መፍትሒ ተትኾን እምበር ኣካል ፀገምቲ ዘይትኾንና ፅቡቕ እዩ መሊስና ሕጂ እውን ንዓኺ ጓራያ ተኣሲራ ድምፂ ንኹና ክንብል ድዩ እንታይ እቲ እናኣዋ ክንደይ ድምፂ ዝኾንናዮም እናሲሖምና ኣለዉ እዮም በቲ ሓደ ወገኖም ምክንያቱ ቁም ነገር ዘለዎ ስራሕ ይሰርሑን ዘለዉ ናይ ሎማዓንቲ ቪድዮ ብርቱዕ ዘረባ ጀሚሩ ብርቱዕ ዘረባ ተወዲኡ ኣዝዩ ንውሕ ዝበለ ቪድዮ ምናልባት ክኸውን ይኽእል ግን ቁም ነገራትን ሓሳባትን ዘለዎ ውህላል ዝኾነ ፅቡቕ ቪድዮ ስለ ዝኾነ ኩልኻትኩም ፅቡቕ ነገር ተሰሚዕኩም ከም ትኸዱ ኣነ ርግፀኛ እየ ማለት እዩ ሓላፍነት ብዝተመልኦ መንገዲ ዝስራሕ ዘሎ ቪድዮ እዩ ሳብስክራይብ ላይክ ኮሜንት ሼር ብምግባር ነዚ ቻናል ክትበራታትዕዎ ብክብሪ ይዕድመኩም ናብ ናይ ሎማዓንቲ ቪድዮ እንኳዕ ብድሓን መጻኹም ኢለ ዝጀመርኮ ፕሮግራም ድሓና ቀሚሉታ እናበልኩ ይዛዝሞ ልዋም ቅነ ክኾነልኩም እየ ዝምነ ልዋም ለይቲ ውድ ላይት ድሓና ሕደርታ ሓዋተይ ማለት እዩ